ሎማዓንቲ ከምኡ ይትበለኒ ምሽለከ ወይ ሕተት። ኣነ ብእውነት 12 ዓመት ዋርድያ ኣለኹ ብዛ ገዛ እዚኣ፣ ኣብዛ ቦታ እዚኣ፣ ከምዚኣ ዝመሰለት ጓል ኣንስተይቲ ክሳብ ሕጂ መጸትን። ወይ እዞም ዓሳታተይ፣ ወይ ኣታ ተጨኒቖም ዶ? ንዓኻ ዝመስል ቀጢን ወዲ እዩ። በዚ ገይረ ወተካ ከይረኽበካ። ገበታ ቃላት ካባይ ወሲድካስ ድርሰት ናተይ ክትብል ኣታ። እዚ ብምሉእ ገንዘበይ ኣይትበሉ፣ ገለ ኣይትበሉ፣ ከዓ ሒዙ ከዓ ምርቅፍ ኢሉ ኸይዱ። ወይ ኣነ ሓፍተይ ተበዲልክ እንዲኺ ደኣ? ኣነ በደልከ ወዲ። ክሓተካ እንዶ። ሓዳር ኣለካ ዶ? መሊኡ። ኣብ ባሕሪ እንታይ እዩ ዝግበር? ይስዕሳዕ ይድነስ እዩ ዝሓወይ፣ ትድንሰሉ፣ ትድንሰሉ ባሕርና። ደንጉየ ንዓ ትብለኒ ኣላ። ደሓን ጨብረቕ ትበል፣ ጨብረቕ ትበል። ሞጨውጨው እንዲ ዳጠዓመና። ሳጓ ትፈልጢ እንዲኺ? ውንጅር እኮ እዩ ሳጓ። እውይ፣ ኣነ ፈጢርለይ። ክገርመካ ኣነ ብባህረይ ብጎርጉሱም ኣትየ ብሕርጊጎ እየ ድወጽእ። ደሓን ድዩ እንታ ፈዝረጥ ፈዝረጥ እንዳበለ ድመጽእ ዘሎ እዚ? ደሓን ድዩ? እወ ኣፍቃሪየይ። ኣንታ ሃዊጽካኒ እንታ ወደይ፣ ክሕዘካ ኣይከኣልኩን። ልክዕ ከምዚ ንፋስ ባሕሪ። ሓዳር ኣለካ ዶ? ወይለከ። ኣሪደ ደኣ ከምጾም እንቶም ቆልዑት። ብነብሰይ ኣነ በይንኻ ምብላዕ ኣይፈትዋን እየ። ልክዕ ኣብታ ማእከል ባሕሪ ክኣቱ ከለኹ ውሽጠይ ይዛረብ ነይሩ። እንታይ ኢሉ? ኣይትጨነቕ። ሕማቕ ዝገብር ሰብ ምኽልካል፣ ባሕሪ ምሕላው። ኣብኣ ርገጽ። ኣንታ ሰብኣይ ኣይርብርብ እንዲ እንታ። ሕጂ ኸኣ ክዘርጋ እዩ እንታ። ናበይ ደኣ ተሰዊራትካ እዛ ኣፍቃሪት? ናበይ እሞ ክብላ እየ? ከምዛ ንፋስ እኮ እያ ካብ ዓይነይ ስውር ኢላ በቃ። ተዘሚትካ እንዲኻ ሓወይ፣ ተዘሚትካ እንዲኻ ሓወይ።